ኤርትራዊት ጓል ኣንስተይቲ ግምጃ ሃገር። ታሪኽ ኤርትራውነት ካብ ሓያሎ ታሪኽ ዓለምና ዝተፈልየ ዝገብሮ ብተሳትፎ ኤርትራዊት ጓል ኣንስተይቲ ዝደመቐ ብምዃኑ እዩ። ጓል ኣንስተይቲ ኤርትራ ካብ መባእታ ገድሊ ኣትሒዛ ወጽዓ ህዝቢ ኤርትራ ዝሓረና ግሉጽ ተቓውሞ ምንጽብራቓ ጥራይ ዘይኮነ፣ ብረት ተሓንጊጣ፣ ኩልንትናኣ ወፍያ ናብቲ እግሪ ተኽሊ ዝነበረ ሜዳ ቃልሲ ዝወረደት ጅግና እያ። ኣብ ከተማታትን ገጠራትን ኣብ ማእከል ጸላእታ ተሰሊፋ እሾኽ ጎረሮ ኮይናቶም። ኣብ ሜዳ ኣጋር ተዋጋኢት፣ ኣብ መካናይዝድ ሓኪም፣ መራሒት መኪና፣ ኦፕሬተር፣ ሃንደሳ፣ ክፍሊ ምምሕዳር፣ ኣብ መሪሕነት ኮታ ኣብ ኩሉ ቅርጽታት ገድሊ ከም ፍርቂ ኣካል ወዲ ተባዕታይ ኮይና ክሳብ መወዳእታ መኪታ። ኣብቲ ቆራጽነትን ተወፋይነትን ዝሓትት ልዕሊ ንቡር ዝመረረ ቃልስን ናጽነትን ሓርነትን ትንፋሳ እናሃበት፣ ትንፋስ ኣላፍ ከተድሕን ዝኸኣለት፣ ልዕሊ ተፈጥሮኣዊ ዓቕማ ተመጢጣ ቅያታት ዝደርደረት፣ ቃልሲ ንናጽነት ብጽኑዕ መንፈሳ ተጓዒዛ ኣብ ምዕራፉ ዘብጽሐት ጓል ኣንስተይቲ ኤርትራ ናይ ዘመንና መወከሲ ትንግርታት እውን እያ። በቲ ከም ዓንዲ ኮይኑ ንሕብረተሰብ ዘቖመ ክብርታታ፣ ብናይ ቃልሲ መንፈሳን መኸተኣን ኣብ ሃገርን ህዝብን ብዘለዋ ህይወታ ንኽትብጁ ዝድርኽ ፍቕሪ ሃገርን ህዝብን ኣብ መዛግብ ዓለም ከይተረፈ ጸብለል ዝበለ ስፍራ ኣለዋ ጓል ኣንስተይቲ ኤርትራ። ሰላም፣ ከመይ ትኾኑ ክቡራት ተኸታተልቲ ፈነወ ዋልታ ቲቪ ሚኒስትሪ ምክልኻል? ንሎሚ እውን ከም ወትሩ ትሕዝቶታትና ኣዳሊና ኣብ ሰዓትና ተረኺብና ኣለና። መደብና ፈሊሙ ክሳብ ዝዛዝም ምሳና ሓቢርኩም ክትጸንሑ ብኽብሪ ንዕድም። ዋልታ። ዋልታ ህዝብን መንግስትን። ከም ፈላሚ መደብና ሰሪዕናዮ ዘለና፣ ደቂ ኣንስትዮ ኣብ ሓለዋ ባሕሪ ኣብ ትሕቲ ዝብል ኣርእስቲ ዝተዳለወ ትሕዝቶ እዩ ክኸውን። ሰናይ ምክትታል። ብዘይ ተሳትፎ ደቂ ኣንስትዮ ዝዕወት ሰውራ የለን ካብ ዝብል መትከል ህዝባዊ ሓይልታት፣ ሱታፌ ደቂ ኣንስትዮ ኣብ ሰውራ ንምብራኽ ኣበርቲዑ ክሰርሓሉ ኣብ ዝጀመረሉ እዋን፣ ልዑል ሃረርታ ሃገራዊ ናጽነትን ናይ ቃልሲ ወንን ዝነበረን ደቂ ኣንስትዮ፣ ንጻውዒት ህዝባዊ ሓይልታት ሓንጎፋይ ኢለን ብምቕባል፣ ሰውራ ንምድልዳል ካብ ውሻጠ ተላዒለን ኣብ ኣኽራናት ዓደን ክዘላን ክጎያን ተራእየን። ካብዚ ብምብጋስ ዝጓዓዝኦ ዘለዋ መስመር ድማ እዩ ንኣመላኽታ ደቂ ኣንስትዮ ካብ ሱር መሰረቱ ዝቐየረ። እንተ ማለት እዩ። ኣነ ንዕኡ ክሕልዎ ዝኽእል ሕድሪ ከምቲ ንሳተን ነዛ ሃገር እዚኣስ ብዙሕ ኣወፍየን፣ ማዕርነት ኩሉ ነገራት ማዕረ ኣወዳት ኮይና ንኽንከይድ ስለ ዝገበራ፣ ንሕና እውን ነቲ ንሰን ዝሃባና ሕድርታት ይኹን ኩሉ ማዕርነት ኣኽቢርናዮ ንኽንከይድ ድልውቲ እየ። ንሕና ኸዓ ጻምኦም ክንከፍሎም ብግብሪ ማለት እዩ። እዚ ተዋሂብና ዘሎ ተማሃርናሉ ባህልና ማለት እዩ። ከምዚ ተማሂርናዮ ዘለና ኣብ ዝለዓለ ደረጃ ክንበጽሕ ኢና ንደሊ። ከምኡ እውን ዝኾነ ዝመጸና ነገር ብድሆታት ንኹሉ ግዜስ ድልዋት ከም ዘለና ንሕብር። እዚ ባሕሪ ኣብ ዝተፈላለየ መድረኽ ንዝፍጠሩ መንእሰያት እዛ ዓዲ መድረኻዊ ሓላፍነቶም ክዋጽኡ ዝድርኽ ታሪኽን ክውንነትን ዝሓዘለ እዩ። መሳልል ታሪኽ ብቐለቤታት ጅግንነት እናተኣሳሰረ፣ ኣብ እንግድዓ እዘን ናይ ሎሚ ተረከብቲ ሕድሪ ረዚን ሓላፍነት ኣሰኪምወን ይርከብ። ደቂ ባሕሪ ድማ መልስና እንኮን ሓንትን ብምባል፣ ቅያ ዝሓለፋ ኣዴታተንን ኣሓተንን ብምቕጻል፣ ኪንዮ ቃል ብግብሪ ኣብ ምምላስ ይርከባ። ምናልባት ቁሩብ ይኸብደኒ ይኸውን ገለ ዝብል ሓሳባት ነይሩኒ። ሕጂ ግን ኣብ ውሽጡ ኣትየ ሓለዋ ከካይደሉ ምስ ጀመርኩ፣ ኩሉ ነገር ናቱ ጸጋታት ክርእዮ ምስ ጀመርኩስ፣ ደሓን እዩ፣ ከም ጓል ኣንስተይቲ ኮይነ ከማንስ ክኸብደኒ ከም ዘይክእል ተረዲኤ ማለት እዩ። እቲ ሓደ ባሕሪ ኮይናስ እንታይ ኣፍሪና? ኣቦታትና ነይሮም ቅድሚ ሕጂ፣ ከምኡ ንመምሃራና ሕጂ ኣብ ጎንና ኮይኖም ዝጉስጉሱና ዘለዉ ማለት እዩ። እቲ ንሶም ዝገብርዎ ዝነበሩ ነገራት ሕጂ ንሕና ክንደግሞ ማለት እዩ። ነቲ ናቶም ነቲ ናይ ቀደም ኣዴታትና ደም ዘበለ ዘምጻ፣ ብደም ዘምጽኦ ባሕርና፣ ንሕና ሕጂ ናተን ወለዶ ማለት እዩ፣ ከምቲ ናተን ክንገብር። ኣዴታተን ናይ 70ታት፣ ናይ 80ታት፣ ድሕሪኡ ኣብ ልኡላውነት ሃገር ብጅግንነት ክሰርሓ ዝጸንሓ ስለ ዝኾና፣ እዚአን ከኣ ንዕኡ ነቲ ሰንሰለት፣ ነቲ ዘይብተኽ ሓጺናዊ ሰንሰለት እየን ዝቕጽላ ዘለዋ። ካልእ ነገር ኣይኮነን። ነዚ ክመሃራ ከለዋ፣ ኣብቲ ሓደ ትምህርቲ ብረት ጸኒሐን መሽካ ከኣ ናብቲ ሓደ ብረት እንዳቐያየርካ ትምህረን፣ ንኹሉ ዓይነት ዓጢቕናዮ ዘለና ከኣ ከም ዝመልክኦን፣ ኣብ ዝኾነ ሰዓት፣ ኣብ ዝኾነ እዋን ከኣ ኣልዒለን ከም ዝትኩሳን፣ ወይ ከኣ ጃልባ ኣልዒለን ከም ዝንቀሳቐሳን ከኣ ከም ዝበቕዓ ከኣ ትገብሮ ማለት እዩ። እሳተን ናይ 70ታት፣ ናይ 80ታት እየን፣ እዚአን ከኣ ናይዚ እዋን እዚ እየን። እምበር እታ ማህፀን፣ እታ ሓንቲ ኤርትራዊት ማህፀን እሳ እያ። ናይ ቀደም ትኹን ናይ ሕጂ። ዝኾነ ይኹን ከኣ ለውጢ የብለን። ካብዚ ተበጊስና ሕጂ እዘን ደቂ ኣንስትዮ እዚአን ኣብ ኩሉ፣ እዚአን ጥራሕ ዘይኮና፣ ኣብ ኩሉ ዘለዋ ደቂ ኣንስትዮ፣ ብፍላይ ከኣ ኣብ ሓይሊ ባሕሪ ዘለዋ፣ ብሰሜን ይኹን ብደቡብ ይኹን ብኩሉ ዘለዋ፣ ተመሳሳሊ ስራሕ እየን ዝሰርሓ ዘለዋ። ኣጋጣሚ ኮይኑ እዚአን ተራእየን ኣለዋ። ግን ኩሉ ተመሳሳልን ሓደን ተመሳሳልን መደብ እዩ ዝወሃበና። ሓደን ተመሳሳልን ስራሕ እየን ዝሰርሓ። ዝኾነ ይኹን ፍሉይነት የብሉን። ጥራይ እንታይ እዩ እዚ ሕጂ እቲ ዘድሊ ለበዋ? ክቕጸል ክኽእል ኣለዎ። ካብ ቀደም ዝጸንሐ ስለ ዝኾነ፣ ዋላ ቅድሚ ናጽነት ኣትሒዘን ነይረን እየን ኣብ ባሕሪ ምሳና ዝንቀሳቐሳ፣ ሞተረታት ዝዕርያ፣ ካልእ ኩሉ ነገራት ዝኾና ነይረን እየን። ሕጂ ናተን ሒዘን ንቀጻልነት ክህልዎ እዚ ስራሕ እዚ ጥራሕ እየ ዝላበወን። እዘን ኣዋልድ እዚኣተን ከኣ፣ እዘን ደቂ ኣንስትዮ እዚኣተን ምጽእ ካብ ዝበላና ኣትሒዝና እቲ ጻዕርታት ኩሉ ዓይነት ትምህርትታት ከኣ ወሲደንኦ ማለት እዩ። ኣብ ውሽጠን መድፋዒታት ኣለዋ፣ ተሓስኳናት ኣለዋ፣ ሓካይም ኣለዋ፣ ቴክኒክ ኣለዋ፣ ዋላ እቲ ናይ ናቪጌሽን ዝመርሓ እውን ኣለዋና ምስኣተን ማለት እዩ። ንእግረ መገዲ ኩሉ ዝመሃሮ ማለት እዩ። ኣብቲ ትምህርቲ እንድሕር መጺኻ ብጣዕሚ ናእሽቱ እየን። ምስቲ ናእሽቱ ምዃነን ከኣ ተቐባልነት ከኣ ቀልጢፈን እየን ተቐቢለንኦ። ተባዕትዮም ምስአን ዝመጹ ምሂርና ኢና። ንዐን ምስ መሃርና፣ ምስአን ከኣ ጎኒ ጎነን ከኣ ንሳተን ከኣ ኣብ ሓደ ሓዊስና ምስ መሃርና፣ ንሳተን ከኣ ልክዕ ካብኣታተን ፈሊኻ ዝረኣያ ኣይኮናን። ዝያዳ ከማን ኣብቲ ተቐባልነት ንሳተን ናብቲ ክስታይ ኣብ ገለገለ ኣብቲ ናይ ዓቕሚ ጉልበት ዘይኮይኑ ኣብ ካልእ ዝያዳ ተቐባልነተን ከኣ ንሳተን ከኣ ንብርታዓ። ናይ ብሓቂ ከኣ እዚኣተን ከኣ በቒዐን እየን። ኩሉ ነገር ከኣ ነዘን ጀላቡ ከንቀሳቕሳ ከኣ ብቕዓት ኣጥርየን እየን ማለት እዩ። እቲ ዝብጻሕ በጺሐን እየን ክንብል ንኽእል። ጽንዓት ስምኪ እዩ ኤረይ። ዘዕስለና ሓደ። እቲ ቃልኪ እዩ ዓደይ። ዘስምረና ሓደ። ሕብርታትኪ እዩ ኤረይ። ዘዕስለና ሓደ። ፍረ ናትኪ ምዃንና እዩ። ዘስምረና ሓደ። ሃሊና ሓሊፍና ምሳኺ እዩ ክብረትና። ንስኺ ንበሪ ንሱ እዩ ጻማና። ንስኺ ክበሪ ንሱ እዩ ባህግና። ንስኺ ክበሪ ንሱ እዩ ባህግና። ባህጊ መዋእልና። ማህጸን ኤርትራዊት ኣደ ንስለ መሬትን ባሕርን ኩለንትንኦም ዝወፈዩ፣ ተመሳሳሊ ታሪኽ ዝሰርሑ፣ ብፍቕሪ ሃገር ዝቃጸሉ ዜጋታት ኣብ ምፍራይ መዳርግቲ የብሉን። እዛ ኣደ ዘፍረየተን ወዓሩ ኣናብስ እናፍረያ፣ ጉዳይ ሃገርን ርስትን ኣብ ዋጋ ዕዳጋ ከቶ ዘየእትዉ መላምል ኣሰሲኑ እዩ። እዘን ኣብ ጽንኩር እዋን ነዛ ርስቲ ዝትንክፍ ወይልኡ ንዝብል ቃል ሓርበኛታት ብደመን ዘረጋገጻ ምሩጻት ዜጋታት፣ ሃገራዊ እጃመን ካብ ምፍጻም ዝበኹራሉ መድረኽ የለን። ካብኡ ስለ ዝወጻ፣ ካብ ኣዴታተን ስለ ዝመጻ፣ እዚአን ከኣ ነዚ ታሪኽ እዚ ብልክዕ ብዘይ ቀልዓለም እንዳተግበርኦ ይኸዳ ኣለዋ። እዛ ኣብ ሳሊና ደማ ተኻዕዩ፣ ኣካላ ብጨው ባሕሪ እናተበልዐ ንኸስ ዘድመጸት፣ ኣልሚምካ በለና እናተባህለ ምስ ቃል ኣዘዝታ ሰሚራ ኣብቲ ረመጽ ዝተረጋረገት ጅግና፣ ኣብቲ ፍጹም ጽንኩር ዝብል ቃል ዘይመዛዘኖ ውዕሎ ፈንቅል ቦምባ ኢድ እናወርወረት ንመጻብቦ ዝሰንጠቐት፣ ሎሚ ከምኣ ዝኣመሰላ ኣሽሓት ጀጋኑ ባሕሪ ኣፍርያ እያ። እዛ ወራሲት ጅግንነት ዝኾነት ዋዕሮ ብጊደኣ ሓበን ሃገር ኮይና ኣብ ፈቐዶ ግንባራት ኣብ ባሕርን ኣብ ምድርን ተሰሊፋ ትርከብ። እዚ ባህሪ እዚ ንደቂ ኣንስትዮ ኣይኮነን፣ ንወዲ ተባዕታይ ኣዝዩ በዳሂ። እዘን ደቂ ኣንስትዮ እዘን ከዓ ከምቲ ኣቐድም ኣቢለ ክገልጸልካ ዝጸናሕኩ ነዚ ባህሪ እዚ ተጻዊረን እየን ክጓዓዛ ጸኒሐን። ስቲል ክሳብ ሕጂ ይጓዓዛ ኣለዋ። ምክንያቱ ኣቐድም ኣቢለ ኢለካ ባሕሪ እዚ እሱ ብዝእዘና መገዲ ኢና ንኸይድ። ስለዚ እቲ እሱ ዝእዝዘካ ንዕኡ መሲልካ ክትከይድ ከለኻ እሞ ከዓ እዘን ደቂ ኣንስትዮ እዚአን ብኩሉ ነገር ኣዝዩ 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 በዳህ እዩ። ስለዚ እዘን ደቂ ኣንስትዮ እዚአን ኣዝየን ሓያላት እየን፣ ኣዝየን ንፉዓት እየን። ሙሉእ ድልውነት ኣለኒ። ምክንያቱ ንዓና እዚ ባህሪ እዚ ክንደይ ኣቦታትና፣ ኣዴታትና፣ የሕዋትና ኩሎም ደም ከፊሎም ክሳብ ዘምፅዎስ ንሕና ድማ ብቐሊል ንሰዶ ባሕሪ ሲ ኣይኮነን። ንሕና እውን ከምኣቶም ድልዋት ኢና ማለት እዩ። ነቲ ባሕሪ እዚስ ዝኾነ ማንም ሰብ ንኸይትንክፎስ ከምቲ ዝሓለፈ ህይወትና ንኽንሕልፈሉ እውን ድልዋት ኣለና ማለት እዩ። ሓለዋ ባሕሪ ጽቡቕ ኣሎ። ሓለዋ ባሕሪ ክንብል ከለና ኣብቲ ዝተዋህብካዮ ንጥፈት ምስራሕ ማለት እዩ። ሕጂ ኸዓ ኣብዚኣ ጃልባ ሓሙሽተ ሰባት ኣለና። ክልተ መድፋዓጂ፣ ክልተ ተሓዝቲ ኳን፣ ሓንቲ ኸዓ ኦፕሬተር ማለት እዩ። ብግቡእ ኸዓ ንሰርሓሉ ኣለና። ኣብዚ ባሕሪ እዚስ ሕድሪ ኢኻ ተቐቢልካ ዘለኻ ማለት እዩ። እዚ ባሕሪ እዚ ክንደይ ጀጋኑ ኣቦታትናን ኣዴታትናን ዝሓለፋሉ ክሳብ ዝኾነ ኣብ ተዋሂብካ ዘሎ ስራሓት ከዓ ኩሉ ግዜ ተቢዕካ ትሰርሕ ማለት እዩ። ደቂ ኣንስትዮ ሰውራን ናጽነትን ኣብ ዓውደ ውግእ ዘርኣየኦ ኣብ ታሪኽ ውሕድ መዳርግቲ ዘለዎ ጅግንነትን ልዑል ተሳትፎን ማዕርነት ብተኻፋልነት ስራሕ ንዝብል መሪሕ ሓሳብ ህዝባዊ ግንባርን መንግስቲ ኤርትራን ብግብሪ ኣብ ምርግጋጽ ታሪኽ ዝምስክሮ ዕማም ኣሳሊጠን ኣለዋ። ጓል ኣንስተይቲ ኤርትራ ኣብቲ ምሩጽ ሰብ ዘድልየሉ ቃልሲ ንናጽነትን ምዕቃብ ሉዓላውነትን ተዋጊኣ፣ ኣዋጊኣ፣ መሪሓን ተሰዊኣን ገና እውን ኣብ ሓዲድ ረጊጻ ትቕጽል ኣላ። ባሕርን ምድርን ካብ ተጻይ ንምሕላው ልዋም ድቃሳ መኒና ኣብ ግንባራት ተገዲማ ትርከብ። ብልክዕ ኣብ ጽቡቕ ደረጃ ኢና ዘለና ክብል ማለት እዩ። በቲ ዝስራሕ ዘሎ ስራሓት ክትሪኦ እንከለኻስ ብጣዕሚ ጽቡቕ ስራሕ እዩ ዝስራሕ ዘሎ። ብልክዕ ከዓ ተላቢስና እየ ዝብል ማለት እዩ። ብምሉኡ ሓይሊ ባሕሪ ዝዓጥቆ ዕጥቂ ብምሉአን እዘን ኣባላት ደቂ ኣንስትዮ ሓይሊ ባሕሪ ዝበሃላ ብምሉኡ ብማዕረ እየን ዝካፈልኦ። ማዕረ ወዲ ተባዕታይ ማለት እዩ። ቴክኒክ በሎ ብዓብዩ ከዓ እቲ ጽዋርና ዝበሃል ብማዕረ ማዕረ ደቂ ተባዕትዮ ዓጢቐንኦ ይጓዓዛ። ኣብ ዝኾነ ግዜ ባሕርስ ክሳብ ህይወት እዩ ተኸፊልዎ ማለት እዩ። ኩሉ ግዜ ከዓስ ዝኾነ ነገር እንድሕር መፂኡስ ክሳብ ህይወትካ እውን ክትከፍሎ ኣለኻ ማለት እዩ። እዛ ብፍቕሪ ሃገር ዝነደደት ጓል ባሕሪ ነቲ ካብ ራስ ዱሜራ ክሳብ ራስ ቄሳር ዝንጸፍ ሰጣሕ ባሕሪ ህይወታ እውን ትኹን ከም ዘይትበቀሉ ብቓል ጥራይ ዘይኮነ ብግብሪ ደማ ከተፍስሰሉ ድልውቲ እያ። ምኽንያቱ ብቐይሕ ደም ዝተዓቀበ ቀይሕ ባሕሪ ስለ ዝኾነ። ባሕሪ ክትብል እንከለኻስ ሃብቲ ህያብ ገለ ማለት እዩ። ከምዚ ክንብሎ ዝጸናሕና ህያብ ክንብል እንከለናስ ደም ተኸፊልዎ ዝመጸ ካብቶም ስዋእትና ዝተዋሃብናዮ ጸጋ ወይ ድማ ህያብ ክብሎ ደሊ ማለት እዩ። ሓይሊ ባሕሪ ኤርትራ ካብ ገድሊ ንናጽነት ኣትሒዙ ብመትከል ዝጸዓረሉ ዕማም እንተነይሩ፣ ክልቲኦም ጾታ ኣብ ሃገራዊ ጉዳይ እጃሞም ዘበርክትሉ ባይታ ምጥጣሕ እዩ። ኣባላቱ ብኣድማዕነት ንኽዋስኡ በብግዚኡ ዕቱብን ብፍልጠት ዝተሰነየን ስልጠናን ትምህርትን ካብ ምሃብ በኺሩ ይፈልጥን። ደቂ ኣንስትዮ ሓይሊ ባሕሪ ኤርትራ እውን ነቲ ዝተመደበለን ዕማም ብፍልጠትን ምልከትን ንኸሰላስላ በብመድረኹ ዓቕመን ከዕብያ ጸኒሐን እየን። ጽቡቕ ዕድል ኮይኑ ድማ እቶም ንዓመታት ኣብዛ ኣሃዱ ዝጸንሑ ብሱላት ሓይሊ ባሕሪ ናይ ተመክሮ መወከሲ ኮይኖም መን እዮም። ነቲ ናይ ኣዴታተን እንዳተክኣ ዝኸዳ ደቂ ኣንስትዮ ክሳብ ዝኾና ነቲ ናተን ሕድሪ ተሸኪመን ዝጓዓዛ ስለ ዘለዋ እዘን ደቂ ኣንስትዮ እዚአን ዋላ ሓንቲ ለበዋ ዘድልዮ ነገር ኣይኮነን። ከም ሓፈሻ ግን እዚ ኩሉ ነገር ዝስራሕ ዘሎ ኣብ ሓይሊ ባሕሪ ናይ ደቂ ኣንስትዮና ማለት እዩ መርኣያ ናይ ኣዴታተን ክሳብ ዝኾነ ኩለን ደቂ ኣንስትዮ ኤርትራ ነዚ ትብዓት ናይ ደቂ ኣንስትዮ ኤርትራ እዘን ብሕጂ ዘለዋ እውን ሕድሪ ናተን ተሸኪመን ክጓዓዛ ጥራይ ኢና ክንላበወን ንደሊ። እዘን ደቂ ኣንስትዮ እዚአን እንታይ ኢና ንብለን ሕጂ? በቒዐን እየን፣ ወሪሰን እየን ናይ ኣዴታተን ኩሉ ስለ ዝሓዛ ብሕጂ እውን እዚአን በቒዐን እየን ዘለዋ። እተን ዘይበቕዓ ዋላ እተን በቒዐን ዘለዋ እውን ክውስኻሉ፣ እተን ዘይበቕዓ ዘለዋ ብሕጂ እውን ከምኡ ክቕጽልኦ እየ ዝላቦ ማለት እዩ። ባሕሪ ባህርያቱን ወቕቱን ንዘይተገንዘበ ጋሻ ብብድሆታት ዝተኸበበ ሰፊሕ ናይ ፈተና ባይታ እዩ። ማዕበሉን ህድኣቱን፣ ጉዕዞኡን ርግኣቱን፣ ፍጥረታቱን ባህርያቶምን ብዕምቀት ከለሊ ንዝኸኣለ ግን መሓዛን ፍቕሪን ይኸውን። ነቲ ባህሪ በቲ ናቱ ባህሪ ኢኻ ትጓዓዞ፣ በቲ እሱ ዝእዘካ ኢኻ ትኸይድ። ኣብ ሰላሙ ሰላም ትኸውን፣ ኣብቲ ናቱ ማዕበልን ገለ ንፋስን ከኣ ንዕኡ መሲልካ ኢኻ ትጓዓዝ። ስለዚ ማዕረ እዚ እዘን ደቂ ኣንስትዮና ነዚ ባህሪ እዚ ማዕረ ደቂ ተባዕትዮ ተጻዊረን እየን ዝኸዳ። ምናልባት ሓድሽ ነገር ኣይኮነን። ናይ ደቂ ኣንስትዮ ካብ ኣዴታተን ዝወረሰ እዩ። ፍሉይ ቅያ ሰርሓ ኣለዋ ንብል ኣይኮናን። ምኽንያቱ ኣባና ኣብ ታሪኽ ናይ ኤርትራ ክንሪኦ ከለና እቲ ዘዝመጸ ዝነበረ ታሪኽ ንዕኡ ዘይወርስ፣ ንዕኡ ዘይክተል መንእሰይ ኤርትራ የብልናን። ደቂ ኣንስትዮ ሓይሊ ባሕሪ እምበኣር ብዝቐሰማኦ ሰፊሕ ፍልጠት፣ ዝወሰኦ ውህሉል ተመክሮ፣ ኣብ ርእሲ እዚ ናይ ዋንነት ስምዒት ተደሚርዎ፣ ምስዚ ባሕሪ ዘለወን ምትእስሳር እናዓሞቐ እዩ መጺኡ። ባሕሪ ንዓይ ውርሰይ። ባሕሪ ንዓይ መንነተይ። ባሕሪ መግለጺ ዜግነተይ። ባሕሪ ንዓይ ኩርዓተይ። ብሕልፊ ኣብዚ ሞጎተ ሓይሊ ዝነገሰሉ፣ ደረት ግዝኣት ባሕሪ ክሰግሩ ዝህቅኑ ሓይልታት ዝበዝሑሉ፣ ሽሻይ ባሕሪ እንዳማቶም ንኽግሕጡ ከይደቀሱ ዝሓድሩ ሸፋቱ ዝበርከቱሉ፣ ተኹታኺ ተግባራትን ኣምሰሉነትን ሓያላት ኢና በሃልቲ ልዕሊ ዝኾነ ይኹን እዋን ናብ ኣደባባይ ዝወጽኣሉ፣ ብዓቢኡ ድማ ሉዓላውነት ሃገር ምድፋር ከም ቅቡል ዝተወስደሉ ዘመን፣ ዜጋታት ጸጥታን ድሕነትን ባሕሪ ንምውሓስ ኣብ ትኩር ሓለዋ ክጽመዱ ግድንን ይውዓል ይሕደር ዘይበሃሎን ኮይኑ ኣሎ። ደቂ ኣንስትዮ ባሕሪ ኤርትራ ኸኣ ኣካል ናይዚ ለይቲ ይኹን ቀትሪ ኣብ ምዕቃብ ግዝኣት ባሕሪ ተሰሊፉ ዘሎ ሓይሊ ኮይነን፣ ሃገራውን ዜግነታውን ግዴተአን ብተወፋይነት ኣብ ምፍጻም ይርከባ። ዋዕሮን ባሕራን። እነሀት ዋዕሮ ዘይትንደል ዋልታ፣ ኣብቲ ብርኩት መሶብ ሕላገቱ ሽዳ፣ ማይ ዝቕጥራኑ ደረት ኣልቦ ጎደና፣ ፍትሒ ንኸይዕምጸጽ ዓንዲ ሓቂ ኮይና። ሜዳ ጽፍሒ ባሕሪ ምስ ዓረ መሓውር፣ ንሳ ክትጎየሉ፣ ንሱ ክሰራሰር፣ መፈጠሮም ጥንቲ፣ ዋናን ክቡር ርስትን፣ ሓበን እዩ ክዳኖም፣ ፍቕርን ጅግንነትን። ኣላ ኣብኡ፣ ኣብ ማርሳን ደሴትን ትጸናጸን ደሃይ፣ ጥሩምባ ዘይደሓንን፣ ናይ ገምጀውቲ ባሕሪ፣ ሰብ ሕድር ዳር መርዘን። ብኣውሎ ቀደሞም ኣእዛን ሰብ ዘጽምሙ፣ ወግሐ ኣውያት ደርፊ ጸማም ዝደግሙ፣ በቲ ብርቂ መዝገብ ታሪኽ ናይ ብሕታ፣ ብቕያ ዘዕለቕለቐ ግምጃ ኣያታታ፣ ብትንፋስ ኣርካናት ዝተሃንጸ ቤታ፣ ብዘይብጻሕ ምስጢር፣ ብዘይትመን ዋጋ። ብዘይ ምጻእ ዝመጹ፣ ነቲ ቀይሕ መስመር ደም ኣርካን ክረግጹ፣ ሕድገት የለን ኣብዚ፣ ዕጭኦም ሓደዩ፣ ኣብ ድሮ ፈኪሮም ጽባሕ ንኽበኽዩ። ዛንታ ዳስ ሓውያ ሃሲሱ ዝኽሩ፣ ካብቶም ዝዓረቡ ዕርበት ዶ ከይመርጹ፣ እዚ እዩ ባሕሪ ካብ ጥንቲ ፍጥረቱ፣ ጸጊበ ይፈልጥን ዝወሓጠ ውሒጡ። እቶም ኣብኣ ኣሰር መሊሶም ዝሃጹ፣ ክሕምብሱ ወፊሮም ናብ ጋህሲ ዘንደልሃጹ፣ ጌና ኣብ ምንቃሎም ሽዑ ምስ ተቐብጹ፣ ንዋያ ሂቦሞም መራሕቶም ምስ ነፈጹ። ባሕሪ ግን ኣሎ ኣሳፊሑ ምድሩ፣ ብደም ተዓሲሉ ብኣዕጽምቲ ኸቢሩ። ልቦና ይሃቦም ካብዚ ክውከሱ፣ ህልምታት ሃፈጽፈጽ ብዕጋገ እዩ ትርፉ። ኣይፋል እንተበሉ ኣላ መምህር ኣደብ፣ ወደብ እንተበሉ ኣሎ ርሓ መርከብ። ከም ሕማቕ ተመሃራይ እናሻዕ ዝተርፍ ጋማን ዘረብርቦ ኣብ ናይ ሕልሚ ታሪኽ። ነቶም እናሰምዑ ዝጸመሙ፣ እናረኣዩ ዝተገሰሙ፣ ጎይታ ግብሪያ ንሳ ተስተምህር ብበትሪ፣ ንኹሉ ተህድኦ ከም ህድኣት ናይ ባሕሪ። ኣላ ኣብቲ ኸርሱ፣ ኣላ ኣብቲ ዝባን፣ ርስታዩ ዘቋምት ኩሉ ሃማን ቀልባን። ኣላ ኣብ ማእኸሉ ኣብ ሕድርን ሓለዋን፣ ሰንጣቒት ምድረ ባሕሪ ሸዃኺት ኣምፊብያን። እነሀት ኣብ ሕምብርቱ፣ ኣብቲ ብዙሕ ማያቱ፣ ንበረለይ ትብሎ ምስ ኣእላፍ ፍጥረቱ። ማዕበል ዝፈጠራ ውላድ ቀይሕ ባሕሪ፣ ቀጠልያ ምንጻፋ ዘንጸባርቕ ሃሪ። ጎልጎላ እንድዩ ትፈልጦ ዝፈልጣ፣ ትጎየሉ ርጊጻ ከም ሰጣሕ ምድሪ ቤታ፣ ተንብቦ ዘንብባ በዓል ኪዳን ርስቲ፣ ውሻጠን ውሻጥኡን ርክብ ክልተ ልቢ። ኪዳን ዘልኣለማ ብደም ዝተጠምዐ፣ ማዕበሉ ትብዓታ ሰብ ቅልጽም ዘግርዐ። ኣላ እታ ጓል ባሕሪ ነይራ ብቐደማ፣ ብጓህሪ ዝኸይድ ምዕራፋት ዛዚማ። ኣብቲ ጨው ቀትሪ ብደጓሕትኡ ትደምቕ፣ ኣብቲ ድቕድቕ ጸላም ደሃያ ስቕታኣ ተዳምጽ። ጨርባሕትኡ ኣምሪሑ ካብ ከርሱ ክንቕነቕ፣ ብደርማስ ሓይልታቱ ማዕሙቕ ከንበጥብጥ፣ ርዑ ጠቕሊሉ ኣርሒቑ ክወፍር፣ እዋን እቶ እቶ ምጽኣቱ ከበስር። ኣብ ገምገሙ ኣላ ትስንጥቕ ኣብ ከርሱ፣ ትንፋሳ ቀዲማ ትቕበል ትንፋሱ። ምዕልባጥ ናይ ሰነፍ ውጫጨ ነዳያት፣ ሃርጎምጎም ናይ ስሱዕ ወስታ ናይ ፈራሓት፣ መኣስ ጠፊእዋ ናይ ድሮ ሞት ኣውያት፣ ዝርግርግ ቅኒቱ ምዩቕታ ጻዕር ሞት። ኣብኡ'ያ ዘላ ኣብቲ ሰጣሕ ባሕራ፣ ኣለኹልካ ትብሎ ኣብ መትከል ደው ኢላ፣ ሓጹር ትኾነሉ፣ ሽሻይ ይኾነላ፣ ዘራይ ትኾነሉ፣ ካብ ምስሉይ ጉሒላ፣ ጸላእቱ ተሳጉግ፣ ሕድሪ ተቐቢላ። ሰፊራ ኣላ ኣብኡ ኣብቲ ባሕሪ ቅያ፣ ተባህርር ጸላእታ ብግንባር ብፍቕያ። ስዒቡ ዝቐርብ ትሕዝቶ መደብና፣ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ዝተዳለወ ዑደት ኣባላት መኮንን ሓበሬታን ጎስጓስን ሚኒስትሪ ምክልኻል ኣብ ግንባር ጊንዳዕ ዝድህስስ እዩ ክኸውን፣ ናብኡ ከብለኩም። 8 መጋቢት ኣብ ግንባር ጊንዳዕ። ግንባር ጊንዳዕ ኣብ 1990 ዓመተ ምህረት ዓቕልን ሓይልን ዝጽንቅቕ መሪርን ተኸታታልን ውግእ ዝተኻየደሉ ግንባር እዩ። ሎሚ ድሕሪ 36 ዓመት ሰላም ዓሲልዎ፣ ኣግራቡን እንስሳታቱን ብዘገምታ ሰሲኖም፣ እቲ ኣብ ፈቖዶ መከላኸሊ መስመር ብተጋደልቲ ህዝባዊ ግንባር ይኹን ሰራዊት ደርግ ንመስርሒ ዕርድታት ተባሂሉ ካብ መንገዲ ባቡር ተፈንቂሉ ተወሲዱ ዝነበረ ሓጻውን ናብ ንቡር ቦትኡ ተመሊሱ ህይወት ዘሪኡ ይርከብ። እቲ ጓል ኣንስተይቲ ዝተሰዋኣቶ ቦታ ዝኽሪ ኣብኡ ኢና መጺና ዘለና ማለት እዩ። እዚ ቦታ እዚ ከዓኒ ሕጂ ክትሪኦ ከለኻ ቀጠልያ ኮይኑ፣ ለምለም ኮይኑ፣ ኩሉ ነገር ኮይኑ ክትሪኦ ከለኻ ናይ ብሓቂ እዩ ዝገርመካ። ሽዑ ግን ኩሉ እዚ ግራብ ተቐናጢቡ እዩ ነይሩ። ነፍሲ ወከፍ ሜትሮ ተተንኲዓ እያ ነይራ ማለት እዩ። ነፍሲ ወከፍ ሜትሮ ተተንኲዓ እያ። ሕጂ ከምዚ ዓይነት ደብዳብ ኣነ ኣብ ህይወተይ እውን ርእየ ኣይፈልጥን እየ። ኣብቲ ቃልሲ ሲ ብዙሕ ጽንኩር ኩነት ሓሊፉ እንድዩ፣ ግን ኣብ ሓጺር እዋንን ከቢድ ደብዳብን ናይ ጸላኢ ሙሉእ ክፍለ ሰራዊታት፣ ክፍለ ጦር ናይ ደርጊ ኣብዚ ፈቲኑ እዩ። ተጃሂሮም መጺኦም እዮም ከኣ። ተጋዳላይ ግን ረዳት እውን ብድሕሪት ዝመጾ ኣይነበረን። እሱ ክፍለ ሰራዊት ኣእቱ፣ ክፍለ ሰራዊት ኣውጽእ፣ ክፍለ ጦር ኣእቱ፣ ክፍለ ጦር እብል። ሻለቃታት በብእብረ ስፓርታኪያ በልዮ፣ ዋልያ በልዮ፣ ዝተፈላለየ ሽም እናሃበ እናጠመቐ ኣብዚ ኣዋፊርዎም እዩ። ተጋዳላይ ግን እቲ ዝመጽእ ዝነበረ ውጉእ ንሱ እዩ። እቲ ዋርድያ ንኣብነት ክልተ ሰብ እንድሕር ትሕሉ ኣለኻስ ሳልሳይ ተመጺእካስ ውጉእ እዩ ዝመጻካ። ተወጊኡ ዝነበረ ዝሓወየ እዩ ዝመጻካ ማለት እዩ። ኣብዚ ናይ ግንባር ግንዳዕ መግለጺ ክወሃብ ከሎ ንክትገልጾ ተኣምር እዩ። ማለትሲ ብኣፍካ ዝግለጽ ኣይኮነን። እቲ ዝረኣየ ጥራሕ እዩ ክገልጾ ዝኽእል፣ እቲ ዝነበሮ ጥራሕ እዩ ከስተንትን ዝኽእል ማለት እዩ። ሎሚ መዓልቲ ኣነ ናይ ትማሊ ሚኒስትሪ ምክልካል እየ። እሳትክን ከኣኒ ኣነ ንናጽነት፣ እሳትክን ንልኡላውነት ተራ ደቂ ኣንስትዮ ብምክንያት 8 መጋቢት ክገልጽ እደሊ። ቅድሚኡ ግን መጀመርታ ከዲጃ መን እያ እንድሕር ደሊኽን ክነግረክን፣ ኣነ ከዲጃ መሓመድ ዓሊ እበሃል። ኣብዚ ዞባ እዚ ተወሊደ፣ ዞባ ሰሜናዊ ቀይሕ ባሕሪ ንኡስ ዞባ ሽዕብ፣ 400 ሰማእታት ብታንኪታት ህዝቡ ዝተረግጸ ዓዲ፣ ሓወቦታተይ፣ ሓትኖታተይ፣ ኣቦይ፣ ኣቦሓጎይ፣ ስድራና ብዙሓት። መን እሞ ክብለክን እየ? ናይ ቀረባ፣ እቲ ኩሉ ህዝቢ ናተይ እዩ። ብቀረባ ግን እቲ ዝበዝሐ ስድራ ቤተይ ተቐማጢ ሽዕብ ብታንኪ ተረጊጹ። መን እዩ ዝገልጸልክን ዘሎ ንምግላጽ ከኣ ቁሩብቲ ከም መእተዊ ኮነና ከኣ ድሕረ ባይታ፣ ኣነ ምስ ሸውዓተ ትንፋስ ናይ ስድራና ዝተጋደልና ዕጫ ሓንቲ ስድራ ትብል መጽሓፍ ዘላህና ኢና ማለት እዩ። ኣብዚ ናብ እምባታትን ጎላጉልን ዝስርካሕ ሰፊሕ ግንባር ዝተኻየደ ርሱንን ዘየዕርፍን ምርብራብ፣ ንሚዛን ሓይሊ ህዝባዊ ግንባር ሰራዊት ደርግን ዝለወጠ፣ ህዝባዊ ግንባር ናብ ደቡብ ኤርትራ ተጠውዩ ቀታሊ መጥቃዕቲ ንኽፍኑ ባይታ ዘጣጥሐ፣ ንመላእ ሓርነት ኤርትራ እውን መንገዲ ዝኸፈተ እዩ ነይሩ። ግንባር ጊንዳዕ፣ ነፍሲ ወከፍ ስድሪ መሬት ዘባጽሕ ኣይሂ ቦምባታትን ጠያይትን ዝዘነቦ፣ ሰራዊት ደርግ ኣለዉ ዝበሃሉ ኣሃዱታቱ እናበራረየ፣ ከቢድ ናይ ምፍንጣስ ፈተነ ዘካየደሉን ልዕሊ ንቡር ሰራዊቱ ዝረገፈሉን ግንባር እዩ። ወገን ኣጋር ሙሉእ ምድላው፣ ብወገን ታንኪ ከኣኒ ሰለስተ ኣርባዕተ ንኣቱ ነበርና ኣብ ሓደ ውግእ። ናብዚ ውግእ እዚ ክንኣቱ ከለና ክንደይ ታንክታት ሒዝና ኣቲና? 45 ታንኪ። እዚ ሲ ኣብ ቃልሲ እየ ነገረክን ዘለኹ። ብቃልሲ ከለና ሲ 45 ታንኪ፣ መዳፍዕ ከምኡ፣ ረሻሻት ከምኡ፣ ጸረ ነፈርቲ፣ ሚሳይል ጸረ ታንኪ እውን ተዓጢቑ ኢና ምስ ጸላኢ ኣቲና ማለት እዩ። ህዝባዊ ግንባር ተቃሊሱ ኣንጻር ብዙሓት መሳፍንቲ ኣባታዊ ጽልማት ሓሊፉ፣ ኣንጻር ብዙሕ መስገደል ሓሊፉ፣ ህዝባዊ ግንባር ውዳቤኡ ሓይሉ፣ ንቅሓቱ ሓይሉ፣ ንጓል ኣንስተይቲ፣ ኤርትራዊት ጓል ኣንስተይቲ ክምስርት ብዙሕ ቃልሲ ሓሊፉ ህዝባዊ ግንባር። ብልሙጽ መገዲ፣ ብጥጡሕ መገዲ ሓፋሽ ደቂ ኣንስትዮ ኣይመስረተን። ማዕረ ክንደይ ጽንኩር ከም ዝነበረ፣ ማዕረ ክንደይ ምስ ኣራዊት ከይተረፉ ይጋጠሙ ከም ዝነበሩ፣ ማዕረ ብረት ስኢኖም ከኣ ብኢድ ንብኢድ ይጋጠሙ ከም ዝነበሩ ዓቢ ታሪኽ መቸስ። ህዝባዊ ግንባር ብወገኑ፣ ዕለት ዕለት ብዝተሰውኡን ዝውግኡን ተጋደልቲ ዓቕሙ እናጎደለ፣ ብጥርዚ ተጻዋርነትን ምጽማምን ንሓይሊ ጸላኢኡ ዝመከተሉ መግሃሪ ክበሃል ይከኣል። ስለዚ ድማ፣ መኮነን ሓበሬታን ጎስጓስን ሚኒስትሪ ምክልኻል ናይ ሎም ዓመት 8 መጋቢት በዓል ደቂ ኣንስትዮ፣ ኣብዚ ህይወት ኣሽሓት ተጋደልቲ ዝወሰደን ቅያታት ዝተፈጸመሉን ግንባር ከብዕሎ ዝወሰነ። ግን ክብደቱ ክነግረክን፣ ትሽዓተ ታንኪ ተቓጺለናና። ክልተ መራሕቲ ቦጦሎኒ ተሰዊኦም፣ 10 መራሕቲ ሓይሊ ነዛ ባጽዕ ክትተሓዝ ጥራይ ማለት እዩ። ሕጂ ክብደቱ ረኣዮ። 10 መራሕቲ ሓይልታት ክስውኡኻ ከለዉ ሓደ ውግእ ብጣዕሚ እዩ ፈታኒ። ንቅሓት እምበር ብዝሒ ዋጋ ከም ዘይብሉ፣ እዚ ሽሾ ሰራዊት ጸላኢ ብዝመጸ መጺኡ፣ ንሕና ብረት ይረስነኪ፣ ሻምብቆ ብረት ክትሕዚ ኣይትኽእልን እዩ። ሙሉእ መዓልቲ ኢኺ ክትትኩሲ ትውዕሊ። ካልኣይ እንታይ ነይሩ? ገለ ገለ ውግኣት ይህረሙ። ይህረሙ በቃ፣ ከቢድ ማህረምቲ ይህረሙ። የለውን እኳ፣ ግን ትንፋሶም ከዓ ዘይሓልፍ ነይሩ። ትንፋሶም ኣይሓልፍን እዩ። ትንፋስ ዘይሓልፍ ውጉእ ከመይ ጌርኪ ክትቀብርዮ? የለን ከዓ ሙሉእ ኣካላቱ ተበጃጂሉ እዩ። ግን ክትቀብርዮ ከዓ ኣይትኽእልን ኢኺ። ሕክምና ክትወስድዮ እውን ኣይትኽእልን ኢኺ። ምክንያቱ ተቆራሪጹ እዩ፣ የለን። እታ ትንፋስ ግን ኣይትሓልፍን እያ፣ ነዊሕ ትጸንሕ። ነዚ ከ እንታይ ትገብርዮ? ንስኪ ዕድል የብልክን፣ ግዜ የብልክን። በቲ ደማሲስክዮም፣ ሓማሺሽክዮም፣ ቁርጽርጽ ኣቢልክዮም፣ እንደገና ሽሾ መጹኪ። እዚ ሕጂ ብዝሒ ኣለና ዝበሃል ዘሎ፣ ብዝሒ ዋጋ ከም ዘይብሉ ኣብዚ ግንባር እዚ ርኢናዮ ንሕና። ንእሽቶ ዝብሉኺ፣ ስምኪ እናጸውዑ፣ ማዕረ እቲ ዝናኺ፣ ብሰሜን ብደቡብ፣ ምብራቕ ምዕራብ እናኸበቡኺ። ባዕሎም ካብ ኮኑ ለይቲ ማንኪ፣ መሬት ስለዚ ሲ ናይ ኤሪትራዊት ጓል ኣንስተይቲ ዝኸፈለቶ መስዋእቲ፣ ዘርኣየቶ ጽንዓት፣ ኣብ ውሽጢ ግንባር ጥራይ ኣይኮነን መስዋእቲ ከፊላ። ኣብ ውሽጢ ጸላኢ ኮይነን እውን፣ ከም መትኒ ሰውራ፣ ሰራውር ደም ናይ ህዝባዊ ግንባር ኮይነን እውን ነቲ ሰውራን ነቲ ኣብ ውሽጢ ዝነበረን ቃልሲ እውን ምስጢራት ጸላኢ ኣብ ምትሕልላፍ ድዩ፣ ጽንዓት ኣብ ምግባር ድዩ፣ ሞራል ኣብ ምሃብ፣ እታ ብዕድመ ዝደፍአት ኣደሲ ደቃ ፋንያስ እሳ ኸኣ ጸሎት ትገብር ነይራ። ኣመሰራርታ ተራ ጓል ኣንስተይቲ ኣብ ህዝባዊ ግንባር ከመይ ነይሩ? እንታይ ኣሕሊፋ? እንታይ መስገደል ነይሩ? ሕጂ ኸ እንታይ ከተረክብ? ነቲ በዓል ከ ብኸመይ ከተሕልፎ ኣለዋ? ናይ ብሓቂ ምሽ ኣለኪ ምውርራስ፣ ነተን ደቅናስ ከመይ ክነውርሰን ከም ዘለና ብግብሪ ኸኣ፣ ንስእልካ ዘረባ ገለ ደይኮነስ ብግብሪ ከተርእየን ከም ዘለካ፣ ብጾትና ክንዝክር ከም ዘለና፣ ነንሕድሕድና ኸኣ ክንፋቐር ከም ዘለና፣ እቲ ናይ ዝነበረ ናይ ቀደም ክንትግብሮ ኣለና፣ ሓፍተይ ሓወይ እናተባሃልና ብኸምዚ እየ ድብሎ ኣነ። ኣነ ወላ ወዲ 15 ዓመት ሕጂ ከማን ታሪኽ ክሰርሕ እየ ድብል። ምክንያቱ ርኢናዮም ኢና ሕጂ ዝወለዶ እንታይ ሓሊፉ ኣብዚ እዋን ዝነበረ ኩነታት ሲ ርኢናዮ እንዲና ክሰርሑ እየ ዝብል፣ ተኣምር ክሰርሑ እየ ዝብል። ይኣምነሎም እየ፣ ዋላ እዚ ሕጂ ዘሎ ዋርሳይ ክሰርሕ እየ ዝብል። ብዓብዩ ኣብኡ ዝወዓሉ ስለ ዝነበሩ፣ ቅድሚ ሕጂ ብፊልም፣ ብመጻሕፍቲ፣ ብኻሊእ ኢና ንዕዘቦ ነርና። ናይ ሕጂ ግን ፍሉይ ዝገብሮ ግን ብዓብዩ ኣብቲ ቦታ ዝነበሩ ማለት እዩ። ዋላ ክነግሩኻ ከለዉ ፍሉይ ርዝነት ዘለዎ ስጋብ እቲ ናቶም ስምዒታት ክቆጻጸርዎ ኣይከኣሉን ማለት እዩ። እቲ ዝነበረ ኩነታት ዳርጋ ኣብኡ ዝነበሩ ኮይኖም ከም ተሰምዖም ኮይኖም ክዕሉና ጸኒሖም። እቲ ኩሉ ዝነበረ ናይ ብጾቶም ዘኪሮም ዘሕለፎም ኩሉ ነገር ክጻወሮ ከማን ኣይከኣሉን ጸኒሖም ሓቂ ዘረባ። ብሕጂ ዝመጽእ ከማን ኣብ ታሪኻዊ ቦታ ከይድካ ብፍላይ 8 መጋቢት ምስዘን ንኣሽቱ ወርሳይ ደቅና ኮይንና እተን ታሪኽ ዘውረሳና ብሕጂ ከኣ ታሪኽ ከውርሰአን ማለትሲ ወሪሶን እየን። ኣነ ክሰምዐን ዝጸናሕኩ ሕጂሲ ናይ ብሓቂ ይከታተልኦ ነይረን። እዚኣ ምሽማ ክትገልጽ ከላ፣ ከይጃ ክትገልጽ ከላ። ሕጂ ከኣኒ ከምአን ደኣ መሰላ ከኣ መጽየን ታሪኽ ክትልትናና፣ ታሪኽ ከውርሳና ይምነ ማለት እዩ። ንእሽቶ ዝብሉኺ ስምኪ እናጸውዑ ማዕረ እቲ ዝናኺ ብሰሜን ብደቡብ ምብራቕ ምዕራብ እናኸበቡኺ ባዕሎም ካብ ኮኑ ለይቲ ማንኪ መሬት ይትከቦም ከክንዲ ዑንቂ ክትነብሪ ኢኺ ንስለ ሓቂ ንመሰልኪ እምበር መዓስ ጽድቂ ሎምን ጽባሕን ከም ናይ ትማሊ ተሳግርዮም ብድርብ ዓቕሊ። ኣብዚ ወረስትን ኣውረስትን ኣብ ሓደ መኣዲ ዝተራኸቡሉ ዕለት፣ ካብቲ ተጸውዩ ዘይውዳእ ተኣምር ክበሃል ዝከኣል ፍጻሜታት ግንባር ጊንዳዕ ብጭልፋ ዝተዘንተወ ኮይኑ፣ ኣብቲ ከቢድ ውግእን ሰሃሮን ዝወዓሉ ኣርካናት ተጋደልቲ፣ ብትዝታ ብጾቶምን ዝኽሪ ናይቲ ደም ዝጎስዕ ውግእን ተባሒቶም ንመንእሰያት ኣዘንትዮም። ብዝሒ ዋጋ የብሉን። ከምቲ ዝነበረ ንዓና ጠሓሒሶም ግንባር ጊንዳዕ ኣፍሪሶም ንባጽዕ ክኣትዉ ምከኣሉ። ንሕና ንጣር ንጣር ኢና፣ ካብዚ ካብዚ ኢና። ካልኣይ እንታይ ይገብር ነይሩ ጸላኢ? እዚ ቦታታት መብዛሕትኡ እዚ በዚ ትሪኦ ዘለክን ንሕና ድፍዓና በዚ ነይሩ። ቀጣቁጢ ታህሳስ ነይሩ። እቲ ታህሳስ እንታይ ገብርዎ? ታህሳስ ንባዕላ በቲ ቦታ ቀጻሊ ማይ ስለ ዝኾነ ትትርክስ። ሕጂ በንቂሶም ካብ ሱራ በንቂሶም እቲ እዮም፣ ክድር ብዝሒ ናቶም ኣብቲ ውሽጢ ኣይኣትዉ። ምሸት ይመጹ፣ ብግመ ተሸፊኖም መጹ። እስኪ ንፋስን ማይን ዒፍዒፍታን እዩ ዘሎ። እንታይ ይመስለኪ? ንፋስ እዩ ዝመስለኪ። ኣይረኣዩን። ክዳኖም ነቲ ታህሳስ መስል፣ ኩሉ ነገሮም ነቲ ታህሳስ መስል ይመጹኺ። እቲ ግዜ እቲ ደቂ 15፣ 16 ክንወጽእ ከለና በዛ ጊንዳዕ እዚኣ እንዲና ሓሊፍና፣ ኩሉ ክረኣየና ውዒሉ። ካብ ማይ ሓባር ሰድያ ኣብ ርእስና ተሸኪምና ናብ ጊንዳዕ ኣምጺናዮ። ሽዑ ክንወጽእ ከለና ምስዞም እቶም ንኣሱ ቤት ትምህርቲ ሰውራ ኣትዮም፣ እቶም ዝዓበና ንክፍሊ ታዕሊም ብሊቓት ኣቲና፣ ንተዓጠቕ ቁምጣ፣ ንተዓጠቕ ስረ፣ ድንቁርና ንጥፋዮ ባህሊ ነበረ እንዳበላ፣ እዞም ኩለን ናይ ካምቦድያ ደቂ ኣንስትዮ በዚ ሓሊፈን ንሰሎሙና ከዳ ከለዋስ ከዘንትወለን ጸኒሐ። እዚ ቦታስ ንዓይሲ ሓለፋ ኣለዎ ክብለን ጸኒሐ። ብዝኾነ ግን 100 ካብ 100 እቲ ዘሎ ዝነበረ ኣብ ሰውራ ዘሕለፍናዮ ጻዕዳ ወረቐት ኢና ነርና፣ ንጹሃት ኢና ነርና። ሓቂ ሓሶት ኣይንፈቱ፣ ስርቂ ንፈቱ፣ ንብጻይካ ከም ነብስኻ ኣፍትዎ ዝበሃለሉ ግዜ ስለ ዝነበረ ብኸምኡ ሓሊፍናዮ። ኣብዚ ሕጂ እዋን ወዲ 15 ዓመት ክትሪኦ ከለኻ ግን፣ ዋእ፣ ገና ካብ ስድራ ቤት ዘይወጸ፣ ዝኾነ ነገር ኣጋጢማቶስ ብንብዓት ዝገልጽ፣ ብገለ ዝገልጽ እዩ። እቲ ዕድመ ክትሪኦ ከለኻ ሕጂ ሲ፣ ዋላ ብደቅኻ ገለ ክትሪኦ ከለኻ ሲ፣ ደቂ 15 ዓመት ገና ዘይበሰሉ፣ እሾኽ ወጊኣቶም እውን ቁሩብ ክሳይ ዘብሉ ሰባት እዮም። ሕጂ እቲ ብቲ እዋን ነበረ ወዲ 15 ዓመትን ሕጂ ክትሪኦ ከለኻስ ናይ ሰማይን መሬትን ፍልልይ ኣለዎ ማለት እዩ። ኣብቲ ናቶም ግዜ ማለት ካብ ወለዶ ናብ ወለዶ ይፈላለ እንዲ፣ እቲ ግዜ ደለኻዮ ህሞት እዩ ድጸልወካ። ኣብቲ ናቶም 15 ዝነበሩሉ ዕድመ መሪር ቃልሲ ንመሬትካ፣ ንልእላውነትካ፣ ንናትካ ህላውነት፣ ብሓጺሩ ነቲ ናትካ ህላውነት እንድዮም ድቃለሱ ጸኒሖም። ነቲ ናትካ ህላውነት ክትቃለስ ብዙሕ ኢኻ ትሕልፍ። 15 ኣይኮንስ ወላ ትሕቲኡ፣ ትሕቲ 10 ዓመት ካልእን ክትወጽእ ትኽእል ኢኻ። ድሕር ክቐትሉ ከብሉ ርኢኻዮምሲ ግድን ኣነ እውን ክቐትል እየ ኢልካስ ክትወጽእ ኢኻ ትቃለስ ነቲ ተኣሽሙ። ኣብዚ ሕጂ ግዜ ድማ ሳላ ናቶም ኢና እኮ ደው ኢልና ዘለና፣ ሳላ ናቶም ብሰላም ንመሃር ኣለና፣ ሳላ ናቶም ኣብዚ ቦታ መጺና ኣለና፣ 8 መጋቢት ነብዕል ዘለና። ሶም ኣብቲ 15 ዓመት ድነበሩ ድወጽዎ፣ ንሕና 15 ዓመት ኮለና ድነበርናዮ ሳላ ናቶም ኢና ቀሲንና። ኣንቲ ኤሪትራ፣ ኤሪትራ፣ ብቐትሪ ለይቲ ብርሃን ባና፣ ወርሒ ክኸውን ጸሓይ ኩንለይ፣ ኮኾብ ክኸውን ሰማይ ኩንለይ፣ ኣንቲ ተፈታዊት መሬት ምድሪ፣ ተስፋ ናይ ምንባረይ፣ ተስፋ ፍቕሪ፣ ሰላም። ኣብዚ ምድሩ ብረመጽ፣ ሰማዩ ብሃልሃልታ ዝነደደ፣ ይትረፍዶ ንስዉእ ሓመድ ኣዳም ምልባስ ርእሲ ንኸተቕንዕ እኳ ዕድል ዘይህብ ውግእ፣ ደቂ ኣንስትዮ ተጋደልቲ ንዘይጽወር ጼረን ምስ እምባታት ብድሆ ገጢመን። ካብ ኣልፋ ክሳብ ኦሜጋ ምርብራብ ናይዚ ግንባር፣ ከም ዘይንደል ድርዒ ሓጺን እየን ተዋጊአንን ኣዋጊአንን። ነቲ ባህሪ ዝፈጠሮ ፍሉይነተን ብምጽማም ዝሰዓራ ተጋደልቲ ኣብዚ ግንባር ንሓዋሩ ወዲቐን ኣለዋ። እተን ካብዚ ረመጽ ዝተፍእ ግንባር እንተስ ተወጊአን፣ እንተስ ከም ንጣር ቁልዑ ኮይነን ዝወጻ እየን ድማ ነዚ ኪኖ ዓቕሚ ወዲ ኣዳም ዝሰገረ ድንቂ ቅያ ከዘንትውኦ ዝበቕዓ። ባህሪ መጀመርታ ክንኣቱ ከለና ኣብዚ ግንባር ተዋጊእና እዩ። ብጣዕሚ እዩ ተዋጊእና። ግን ንሕና ነዚ ኩሉ ተቐቢልናዮ። ካሊእ ጓል ኣንስተይቲ ባህርያዊ ሽግራት ነይርና። ባህርያዊ ሽግራት ሚላኖ እዩ ነይሩ ክዳንና። ፐሬድ ይመጻና፣ ማይ የለን፣ ዕረፍቲ የለን። ዕጥቅኪ ሰሙናት ንኣዋርሕ ኣብ መዓንጣኪ ኣሲርኪ ኣብ ካናሌታት፣ ካናሌ ንዓና ዘይበቅዕ ካናሌታት መዕቆቢ ኣይነበሮን እዩ እዚ። ንሕና ንሰርሖ ነበርና ካናሌታት ግዝያዊ፣ ሎሚ ሰርሕዮ ምሸት ይፈርስ ብደብዳብ ሞርተራት፣ ኣሸግረይ፣ ብሬናት፣ ኣጽዋር ኩሉ ይዓልቦ ነቲ ግንባር። እዚ ካብ ኮነ ንሕና እንታይ ገብራ ኤርትራውያን ደቂ ኣንስትዮ ከ? ነዚ ኩሉ ተቐቢለንኦ። ነቲ ሽግር ከም ዘይሽግር በሬደን ከይተሓጽባ ተሰዊአን ኣለዋ ኣብዚ። ንወዲ እውን ዝኸብዶ፣ 130 ቢኤም፣ ኣብ ጋራጃት ናይ ታንኪ፣ ኣብ ሕክምና፣ ኣብ መጓዓዝያ፣ ኣውቲስታ ኮይነን ለይትን መዓልትን ኣብ ጋራጃት፣ ኣብ ዝተፈላለየ ዓውዲ ውግእ፣ ኣብ ዝተፈላለየ ክፍልታት፣ ኩሉ ኮይና እያ ሰሪሓ ማለት እዩ። ስለዚ ኤርትራዊት ጓል ኣንስተይቲ ኩሉ እያ። እዛ 8 መጋቢት ከኣኒ ንኽትበዓል ጥራይ ዘይኮነ ነብዕላ፣ ንሕናሲ ፍልይቲ ዕለት ኢልና ክንዝክራ ንኽእል ኢና ማለት እዩ። ከምቲ ዝበሉና ኣብ ንኡስ ዕድሚኦም 15 ማለትሲ ብጣዕሚ ኣብ ንኡስ ዕድሚኦም እዮም ከምዚ ዓይነት ጅግንነት፣ ከምዚ ዓይነት ታሪኽ የሕሊፎም ማለት እዩ። ኣብዚ ግዜ እዚ ንሕና ኸ ከምኡ ጌርና ሓሊፍና ዲና ትብል ኣይትኽእልን ኢኻ። በቃ ብጣዕሚ ከምዚ ምገበርኩ ነይረ ዶ ትብል ምሽ ነብስኻ ትሓታ ኢኻ፣ ግን ዝከኣል ኣይመስለንን። ኣብዚ ናይ ሕጂ ዘሎ ወለዶ ኸ ኣብ ምንታይ እዩ ዝነጥፍ ዘሎ? ከምኡ ዓይነት ጅግንነት ዘሕለፈ ሰብ ከ ኣለና ድዩ ኢልካ ትሓትት ብጣዕሚ ከቢድ እዩ። ነፍሰ ወከፍ ውጉእ ንከይስዋእ ዝኣክል ቃልሲ ዝቃለሳ ነበራ። ንዝባሬላ ተሰኪመን ነቲ ውጉእ ካድሕና ደቂ ኣንስትዮ እየን። ሓካይም ደቂ ኣንስትዮ ነይረናና ሓያላት። ኣነ ዝዝከረኒ በዓል ጓል ኣጽብሃ ዝበሃላ፣ ደቂ ብርጌደይ በጠሎነይ ዝሰርሕኦ ዝነበራ ነቲ ሕሙም በቲ ከናሌ ገለ ገብራ እንታይ ስለ ዝበልዓ እየን፣ እንታይ ስለ ዝሰተያ እየን፣ እንታይ ሓይሊ ስለ ዝነበረን እዩ ነዚ ክገብራ ክኢለን። እንደገና ከኣኒ፣ ኣብቲ ኦፐሬተራት ኮይነን ከኣ መራሕ ሓይሊ ይስዋእ። ከም ኦፐሬተር ኮይነን፣ ከም መራሕ ሓይሊ ኮይነን ከኣ እንደገና ከኣ ነቲ ግንባር ባዕለን የካይድኦ ነይረን። ስለዚ ሓይሊ ደቂ ኣንስትዮ ብምክንያት 8 መጋቢት ኢሎም መዓልቲ ኣነ ኣብዚ ግንባር እዚ መጺኤ፣ ኣብዚ ሓወልቲ ስውኣት ብጾተይ መጺኤ፣ ነዚ ታሪኾም እገልጽ ዘለኹ ብጣዕሚ እያ ሓጎስ ዝስምዓኒ ሎሚ መዓልቲ። እሞ ከንምን ንዛ ዋርሳይት ጓለይ፣ ንዘን ወረስቲ ሕድሪ ናተይ ከምዚ ገይረ ክገልጽ ከለኹ ሓበን ይስምዓኒ ሎሚ መዓልቲ። ሰማእታትካ ትዝክረሉ ፍሉይ ታሪኽ ክትሰምዕን ክትትርኽን ከለኻ፣ እዚ ክበዓል ይሕሸኒ እየ ድብል፣ ክበዓል ኣለዎ እየ ድብል፣ ብናተይ ማለት እዩ። ምኽንያቱ ብዙሕ ታሪኽ እዩ ዘሎ፣ ዘይተገልጸ ታሪኽ እውን ኣሎ። እዚ ክትብል ኣይትኽእልን ኢኻ። እንድሕር እቲ ቃልሲ ወላ እንድሕር ቀጺሉ እኮ፣ ወላ ንሕና ከማን መርከብና ከም ናቶም ምወጸና። ምኽንያቱ ዕላማ ኣለካ፣ ንናጽነት ከተምጽእ ንሃገርካ ክትብል ኢኻ ትቃለስ። ዕላማ እንድሕር ኣንቢርካ ከኣ ግድን ኢኻ ትወጸሉ። እቲ እሶም ደሕለፍዎ መሪር ቃልሲ ከኣ ንዓና ብሰላም ንነብረሉ ህሞት ኮይኑልና ማለት እዩ። ክንደይ ይኸብር መዛግብኪ ኣንቲ ዓደይ፣ ክንደይ ይኸብር መዝገብኪ መትከል መመይ፣ ስንጅና ጥራይ ዘስፍር፣ ኣርማ ሬሳ ኣሰንዩ፣ ሓርበኛ ጥራይ ዝቐብር፣ ኣኽዘራታ። እዚ ሓደ ካብቶም ኣብ ተስፋን መጻእን ህዝቢ ኤርትራ ነጥበ መቐይሮ ዝፈጠሩ ስርሒታት ህዝባዊ ግንባር ሓርነት ኤርትራ ዝኾነ ግንባር፣ ኣብ ከርሱ ኣሽሓት ስውኣት ሰብ ቅያ፣ ንምረት ናይቲ ውግእ ዝምስክር ቁጽሪ ዘይብሉ ሓጻውን ከምኡ ድማ መዝገብ ኣደናቒ ፍጻሜታት ጸይሩ ኣሎ። ምስጢር ዓወትና ፍቕሪ፣ ሓድነት፣ ካብ ነፍሰይ ንብጻየይ፣ ካብ ብጻየይ ዝስዋእ ኣነ ክስዋእ ምቅድዳም ንመስዋእቲ ነይሩ። ብዛዕባ እዚ ሎሚ መዓልቲ ዝወዓልናዮ፣ ብዛዕባ 8 መጋቢት ኣወዓዕላ ካብቲ ናይ ቅድሚ ሕጂ ፍልይ ዝበለ ከኣ፣ ኣብቲ መሶተይ፣ ብጾተይ፣ መጋድልተይ፣ መዓብይተይ ዝተወፈይሉ ቦታ ምውዓለይ ናይ ብሓቂ ሓበን ይስምዓኒ። ምዝካሮም ከኣ ነተን ኣብዚ ንኸብዕልኦ ዝተበገሳ ደቂ ኣንስትዮ ናይ ብሓቂ እየ ደመስግነን። ጓል ኣንስተይቲ እንድሕር ኮይነስ ፍርቂ ሕብረተሰብ እያ። ፍርቂ ሕብረተሰብ ማለት ከኣ ኣደ ትኸውን፣ ሓፍቲ ትኸውን፣ ሰበይቲ ትኸውን፣ ኩሉ ስለ ድኾነት ኣደ ክትነቅሕ ኣለዋ ብመጀመርትኡ። ኣደ እንድሕር ነቂሓ ከኣ ደቃ ተንቅሕ፣ ኣሕዋታ ተንቅሕ፣ ስድራኣ ብዓቢኡ። ናጽነት እንድሕር ተዋሂባ ከምዚ ድበልኦ፣ ህዝባዊ ግንባር እንድሕር ንናጽነት ጓል ኣንስተይቲ ኩሉ ልኡላውነት ማዕርነት ኢሉ እንድሕር ሰሪሑ፣ እሳ ከኣ ማዕረ ማዕሪኡ ትወፀሉ፣ ማዕረ ወዲ ተባዕታይ ትቃለሰሉ ባይታ ፍጠር ስለ ድኾነ፣ ንሕና እውን ክንሰርሐሉ፣ እተን ደቂ ኣንስትዮ ኣብዚ ኣኣብ ደለናዮ ማለት እዩ፣ ብስፖርት ተኾይኑ፣ ብባህሊ ተኾይኑ፣ ብትምህርቲ ተኾይኑ፣ ኣኣብ ደለናዮ ዓውዲ፣ ዶክተር ኣብ ዶክተሩ፣ ኩሉ በብናቱ እተን ደቂ ኣንስትዮ ኣጸቢቕና ክንሰርሕን ቃል ንኣቱ ማለት እዩ። ኣነሲ እንታይ መስለካ፣ ሓደ ሓደ ግዜ ናይ ብሓቂ እዩ ዝገርመኒ። እቲ ቅድሚ ምውጻእካ ትፈልጣ ጓል ኣንስተይትን ኣብ ሜዳ ምስ ወጻእካ ዝጸንሓትካ ጓል ኣንስተይትን ሲ ሰማይን መሬትን እዩ በቃ። ሰዓትን ፈረቓን ማይ ወርዳ፣ እዋጋኣ የብላ። ሕጂ ኩሉ ስትንግርቲ ኢልካ ኢኻ ክትሓልፎ ትኽእል ማለት ሲ፣ ወዲ ሰብ እውን ኣበየናይ ዓመት እውን ንድገም ብወዲ ሰብ ብዝኾነት ጓል ኣንስተይቲ ነጊርካዮ እውን ክኣምነካ ኣይክእልን እዩ። ናብዚ ቦታ እዚ ብፍሉይ 8 መጋቢት ከነብዕሎ ብምፅአን ብጣዕሚ ብሽም ኩለን ጎስጓስን ሓበሬታን ደቂ ኣንስትዮ ምስጋናይ ከቕርብ እደሊ። ኣብ መጻኢ ኸኣ ካብዚ ፍልይ ብዝበለ ማለት እዩ ኣብ ካልእ ግንባራት ከይድና እውን ምስ ብጾትና ዘለዋ ዋርሳይ ድየን ወላ ካልኦት ከነሕልፎ ድማኒ እላቦ። ዕላል ተመክሮ ጌርካ ብናተን ኣብ 8 መጋቢት ጥራሕ ደይኮነ ብሓፈሻ ኣብ ድኾነ ግዜ ሲ ብናተን ድሕለፎኦ ከመይ ነይሩ ወይ ኣብዚ ሕጂ ግዜ እንታይ ይገብራ ኣለዋ ወይ ድገብርኦ ካልእ እውን ኣለዋ ስንኩላን ደቂ ኣንስትዮ ጸዊዕካ ንዐአን ምሽ ሓደ ኣካለ ጉዱል ድሕር ርኢኻ ሲ ብዙሕ ተኣሽሙ ኢኻ ትወስድ። እስኻ ብክልተ እግርኻ እንዳኸድካ ሰንኪሉ ኢድ እግሪ፣ ብፍላይ ደቂ ኣንስትዮ ኣብዚ ሕጂ መኸተ ነበራ ንኣሽቱ ኣለዋ ድሰንከላ፣ ከምኡን ካልእን እንዳገበርካ ክካየድ ይከኣል እዩ። ንእሽቶ ዝብሉኺ ስምክና ጸውዑ ማዕረ ትዝናኺ ምስ ሰሜን ብደቡብ ምብራቕ ምዕራብ ናኸበቡኺ ባዕሎም ካብ ኩሉ ለይቲ ማንኪ መሬት ይትኸቦም ከክንዲ ዑንቂ ክትነብሪ ኢኺ ነቲ ሓቂ ንመሰልኪ እምበር መዓስ ጽድቂ ሎምን ጽባሕን ከም ናይ ትማሊ ተሳግርዮም ብድርብ ዓቕሊ። ኣብዚ ዘለናዮ ግዜ ኣብ ኣሰር ኣሰር እናተተኻኽኣ ሕሉፍ ብቕዓት ቀዳሞት ከም ዝቕጽል ዝገበራ ደቂ ኣንስትዮ ኣብቲ ሃገርን ህዝብን ዝጠልቦ ዕማም ተሰሊፈን እጃመን ኣብ ምብርካት ይርከባ። እቲ ሓድሕድ ዘይሰናነፍ መድረኻት ቃልሲ ዝሰገረ ቃልሲ ናጽነት ድማ ነዘን ሕድሪ ዝተቐበላ መንእሰያት መወከስን ሓበንን ኮይንወን ይቕጽል ኣሎ። ብዘይ ተሳትፎ ደቂ ኣንስትዮ ዝዕወት ሰውራ የለን ካብ ዝብል መትከል ሓፋሽ ይንቃሕ ይወደብ ይዕጠቕ ብዝብል ጭርሖ ህዝባዊ ሓይልታት ሓርነት ኤርትራ ሱታፌ ደቂ ኣንስትዮ ኣብ ሰውራ ንምትብባዕ ኣበርቲዑ ተንቀሳቐሰ። እተን ልዑል ሃረርታ ሃገራዊ ናጽነትን ናይ ቃልሲ ወንን ዝነበረን ደቂ ኣንስትዮ ከኣ ንጻውዒት ህዝባዊ ሓይልታት ሃንጎፋይ ኢለን ብምቕባል ብግብራዊ ተሳትፎ ሰውረአን ንምድልዳል ተላዕላ። መዝገብቲ መትከል መምህር ስንጭኛ ጥራይ ዘስፍር ኣርማ ክሬሳ ኣሰንያ ሓርበኛ ጥራይ ዝቐብር ኣብ ሰራ ታሪኽ ጉዕዞኺ ዓርዝና እዩ ዝነብር። ጎይታይ ኣብ ደንበይ ኣብቲ ምድሪ ቤትኪ ከምኡ እውን ጊላየ ሓላው ውልዳትኪ ኣይትገደስሉ ኣውሎ ንፋስ በራትኪ። ክቡራት ተኸታተልቲ ፈነወ ዋልታ ቲቪ ሚኒስትሪ ምክልኻል፣ ንሎሚ ዘዳለናዮም ትሕዝቶታት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ዝመጽእ ብኻልእ ትሕዝቶ ክሳብ ንራኸብ፣ ሰሰናዩ ንኹልና፣ ደሓን ቀንዩ።